ሰላም ክቡራት ተኸታተልቲ ሲነማ ሰመረ፣ ከመይ ቀኒኹም? ታሪኽ ህይወት ባህር ስዉእ ስነ ጥበበኛ ኢሳያስ ጸጋይን ምስ ስራሓቱ ዘላሊ መደብን ቅድሚ ሕጂ ቀሪቡ ዝነበረ ኮይኑ፣ ሓደ ሓደ ስራሓት ብጌጋ ኣቕሪብናልኩም ስለ ዝነበርና መእረምታ ንምሃብ እዩ። ክሳብ ፍጻሜ ብጽሞና ክትከታተሉና እናዓደምና ናብቲ መደብ ነስግረኩም። ኣብ ናይ ኢሳያስ ጸጋይ ታሪኽ ህይወት ዝቐረባ እዘን ዝስዕባ ስነ ጥበባውያን ፍርያት መእረምታ ክግበረለን ምስናይ ይቕሬታ ንሓትት። ኣውገት፣ ተሻሞ፣ ይከኣሎ ዝብላ ፍርያት ኣብ ዝሓለፈ እዋን ብስዉእ ስነ ጥበባዊ ኢሳያስ ጸጋይ ተባሂለን ተገሊጸን ዝነበራ ብወዲ ትኹል ክእረማ። ገደና ንሓደ ትብል ግጥሚ እውን ብደራስን ተመራማርን ባህሊ ኣቶ ሰሎሞን ጻህየ ዝተደርሰት ምዃና ክንሕብርን መእረምታ ክንገብረሉን ንሓትት። ካብዚ ቀጺልና እውን እርማት ዝተገብረሉ ታሪኽ ህይወት ባህር ስዉእ ስነ ጥበበኛ ኢሳያስ ጸጋይ ነቕርበልኩም። ሓደ ካብቶም ናይ ሃገርና ንስነ ጥበብ ውፉያት ዜጋታት እዩ። ካብታ ብርዑ ቀለም ኣንቢዑ ዝሓንጠጠላ ግዜ ወርትግ ንሓቂ እዩ ክእልሽ ዝህቅን። ብፍልጠት ዘቕበበ ኣእምሮኡ ምስ ውሽጡ ኣብ ውሽጡ ኣዋጊዑ ህዝብና ዘይረኣዮ ንጹህ ጽባቐ ከዋድድ እዩ ኣንቂዱ። ብሓቂ ተዓዊቱ እዩ፣ ግን ኣይጸገበን። ካልእ ዘይውዳእ ራኢ ነይርዎ። ስዉእ ኢሳያስ ጸጋይ። ኩሉ ዘይእግሞ ደራሲ ኢሳያስ ጸጋይ ንሞያ ስነ ጥበብ ብዝነበሮ ተወፋይነት ዝልለ፣ ኣብ ዝተፈላለየ መዳያት ስነ ጽሑፍን ምርኢታዊ ስነ ጥበብን ክብ ዝበለ ምህዞኣዊ ክእለትን ፈጠራዊ ዕዮን ብዙሕ ስርሓት ዘበርከተ ጎብለል ስነ ጥበበኛ እዩ። ትዕድልቲ ፍልጠት፣ ጻዕሪ፣ ፈጠራውነት፣ ናይ ስራሕ ዲሲፕሊንን ስለ ዝነበሮ ከኣ እዩ ክዕወት ክኢሉ። ይኹን እምበር ብሰንኪ እዛ ጎደሎ ዓለም ባህር ኢሳያስ ጸጋይ ገና ዝበለጸ ስርሓት ከፍሪ ትጽቢት እናተገብረሉ ኣብ ማእከላይ ዕድሚኡ ምኽላፉ ንኹሉ ኣፍቃሪ ስነ ጥበብ ዘይሃስስ በሰላ እዩ ነይሩ። ባህር ስዉእ ስነ ጥበባዊ ኢሳያስ ጸጋይ ኣብ 1956 ካብ ኣቦኡ ነፍስሄር መምህር ጸጋይ ተስፋዝግን ካብ ኣዲኡ ነፍስሄር ወይዘሮ ሃይማኖት ተስፋጽዮንን ኣብ ከተማ ኣስመራ ተወልደ። ኣብ ኣርባዕተ ኣስመራ ድማ ዓበየ። ዕድሚኡ ንትምህርቲ ምስ ኣኸለ ድማ ኣብ ቤት ትምህርቲ ማሕበር ሃዋርያት፣ ቤት ትምህርቲ ኣርባዕተ ኣስመራን ኣብ ኢትዮጵያ ኣብ ዝርከብ ቤት ትምህርቲ ባይብል ኣካዳሚ ተማሂሩ። ናይ ካልኣይ ደረጃ ትምህርቱ ዛዘመ። ካብዚ ቀጺሉ ኢሳያስ ጸጋይ ብፍቕሪ ሃገር ስለ ዝሓመመ ብርሱን ሃገራዊ ስምዒት ኣብ 1977 ናብ ህዝባዊ ግንባር ሓርነት ኤርትራ ተሰለፈ። ድሕሪ ግቡእ ታዕሊም ምቕሳሙ ከኣ ናብ ተዋጋኢ ሰራዊት ተመደበ። ኣብቲ ኣንጻር ስርዓት ደርግ ዝካየድ ዝነበረ ውግኣት ከኣ ኣብ ከበድቲ ውዕሎታት ኲናት ድሕሪ ምስታፉ ከቢድ ስንክልና እግሪ ኣጋጠሞ። ድሕሪ ስንክልንኡ ድማ ኣብ ክፍሊ ማሕበራዊ ጉዳይ ክሳብ 1980 ጸንሐ። ኣብ ዝተጠቕሰ ዓመት ኣብ ክፍሊ ፖለቲካዊ ምንቅስቓስ ጨንፈር ምርምር ተመዲቡ ምርምራዊ ስርሓት ከካይድ ጀመረ። ካብቲ ክፍሊ ከይወጸ ከኣ ናብ ጨንፈር ባህሊ ተቐይሩ ኣብ ናይ ምግጣምን ምውሳእን ሞያ ክነጥፍ ጀመረ። ስነ ጥበበኛ ኢሳያስ ነቲ ሓጺር ጻንሖት ህይወቱ ምሉእ ብምሉእ ተጠቒሙሉ። ቅድሚ ናጽነትን ድሕሪ ናጽነትን ብኣማኢት ዝቑጸሩ ስነ ጥበባዊ ስርሓት ዘበርከተ ረቂቕ ተባዕ ስነ ጥበበኛ እዩ ነይሩ። ኢሳያስ ምስ ተጋዳላይን ጋዜጠኛን ፍስሃየ ጆሽዋ ብምዃን ሓደሽቲ ስነ ጥበባውያን ዝፈብረኸ ፋብሪካ ጥበብ እዩ ነይሩ። ኣብ እዋን ሰውራ ብዘፍረዮም ጥበባት ንናጽነት ኤርትራ ማዕጾ ዝኸፈቱ ወርቃዊ ሰነዳት ዝውንን ብሉጽ ስነ ጥበባዊ እዩ። ኢሳያስ ጸጋይ ዘፍረዮም ስርሓት ንገለ ምስ እንጠቅስ ከኣ ፋኑስ ብርኪሊሎ፣ ለሚን ለሚነይ፣ ተጋዳላይ፣ ወዲኒ፣ እታ መሬተይ፣ ቀጢነልካ፣ ኣውለየ፣ ኣሻዕለ፣ ንጉስ ይስዉእ፣ ብሬን ዓለለ፣ ሽደን፣ ጎቦ ደንደን፣ ምልሻ ስርናይ፣ መስርዕ ብሬን፣ ኣንቢበዮ ደብዳቤኡ፣ ሓሬና፣ ኤረና፣ ዋርሳይ፣ ሰቤ፣ ሓዳስ ቤተይ፣ ዶግዓ ህልው፣ ዓወት ቀረባ፣ ኣደይ፣ ኣስመራ፣ ኢራብ፣ እግሪ መኸል፣ ኣምባሳደርን ካልእን ክኾና እንከለዋ፣ ተንቀሳቓሲ ፊልምታት ከኣ ፍቕርን ኲናትን፣ እታ ኣደ ምስ ምስጉን ዘርኣይ፣ ራሄል፣ ንእሽቶ ሓወይ ክንዲ ሓሙተይ ማለት ሚለኑ፣ ነዊሕ ቀጽሪ፣ ዘይድበስ ጓሂ፣ ትማሊ ወዘተ ኣፍርዩ ዝሓለፈ ጅግና ስነ ጥበባዊ እዩ። ለሚን ለሚነይ። ዝኾነ መንግስቲ ብዝኾነ ቋንቋ፣ ኣብ ዝኾነ ሜዳ፣ ኣብ ዝኾነ ጣቋ፣ ይምጻእ ብምክሑ፣ ይትከል ኣብ ፍትሑ፣ ኣነ ኣለኒ ምዕራፍ፣ ታሪኽ ኣለዋ ጓሓፍ፣ ነቒልካ ጅግና ብዓንተቦ፣ ዓደይ ኢልካ ካልኣት ይጻበቦ፣ ወሰን ዶ ሓዲርካ፣ ወሰን ሒዙ፣ ዘይንፋስካ ንፋስ መን ሒሹ፣ ዘይሓይልኻ ሓይሊ መን ትሒሱ፣ ዘይመትከልካ መትከል መን ነጊሱ፣ እታ መትከል ሎሚ ዶ ሞይታ፣ ሸዊት ዓደይ ወድያ መን ከይዘምታ፣ ዓይነይ ብፍሽኽታ፣ ብርከይ ብጥዒታ፣ ከይድቅስ ዶ ከይኮነ ወጋሕታ፣ ልበይ ብቕርሕንታ፣ ስነይ ብንኽስታ፣ መሬት ከብጽሓየ ናብ ደረታ። ለሚን ለሚነይ ኣዴኻ ተሓቢነ፣ ስምካ ጸዊዐ፣ ምስ ሰብ ዝና ኔርካ ሰሚዐ፣ ብኣኻ ኮሪዐ፣ ወሰን ኢሉ ዶ ወሰኔ፣ ኢሉ ዶ ወሰን። ደራሲ ኢሳያስ ጸጋይ ምስዚ ብሓጺሩ ዝተጠቕሰ ዝተፈላለየ ስነ ጥበባዊ ንጥፈታቱ ኣብ ሓያሎ ሕታማት ናይታ ኣብ ግዜ ሓርነታዊ ቃልስን ኣብ እዋን ናጽነትን ብትካል ባህላዊ ኤርትራ ትሕተም ዝነበረት ባህላዊት መጽሔት ነጸብራቕ ኣባል ኣዳላዊ ቦርድ ኮይኑ ሰሪሑ እዩ። ስዉእ ኢሳያስ ጸጋይ ድሕሪ ናጽነት ኤርትራ ኣብ ባህላዊ ማእከል ከም ሓላፊ ኣካል ትያትር ኮይኑ ብሓላፍነት ክሰርሕ ተመዘዘ። ኣብ ሰክረታርያት ሃገራዊ መርሓ ጨንፈር ዜና ከም ጋዜጠኛ ጋዜጣ ሕዳስ ኤርትራ ብምዃን ተመዲቡ ዝሰርሓሉ ግዜያት እውን ነይሩ እዩ። ስዉእ ስነ ጥበባዊ ኢሳያስ ጸጋይ ግና ካብ ናይ ምምሕዳር ናብ ሞያ ስነ ጥበብ ዘድሃበ ሰብ ስለ ዝነበረ፣ ገና ካብ መጀመርታ ዓመታት ናጽነት ኣትሒዙ እዩ ኣካዳሚያውን ሞያውን ዓቕሙ ንምዕባይ ከቢድ ጻዕርታት ዝገብር ዝነበረ። ኣብ ዩኒቨርሲቲ ኣስመራ ብምእታው ንናይ ኣካዳሚ ዓቕሙ ናብ ካልኣይ ዓመት ዩኒቨርሲቲ ኣዕበዮ። ኣብተን ዝሰዓባ ክልተ ዓመታት ድማ ኣብ ክፍሊ ባህሊ ሚኒስትሪ ዜናን ባህልን ከም ሓላፊ ጉዳያት ስነ ጽሑፍ ኮይኑ ብትግሃትን ብጻዕርን ክሰርሕ ድሕሪ ምጽናሕ፣ ኣብ 1995 ብወግዒ ተጣየሰ። ድሕሪ እዚ ኢሳያስ ጸጋይ ካብ 1998 ጀሚሩ ብምኽንያት ወራር ወያነ ናብ ባህላዊ ጉዳያት ህግደፍ ከቲቱ ከገልግል ጸንሐ። ኣብቲ ብልቢ ዝሰርሓሉ ዝነበረ ሞያ ድማ ኣብ ዓራግ፣ ኣብ ኣስመራ፣ ኣብ ኢትዮጵያን ኣብ ጀርመንን ብትያትር፣ ብድርሰት፣ ብኣፍሪቃዊ ትያትርን ትያትር ኣብ ግጭታትን ብዝብሉ ዓውድታት ብርክት ዝበለ ወረቐት ምስክር ዝረኸበሉ ስልጠናታት ቀሰመ። ብዘይካዚ ኣብ ዩኒቨርሲቲ ሊድስ ዓዲ እንግሊዝ ብሞያ ትያትር ናይ ማስተሬት ዲግሪ ከምጽእ ክኢሉ እዩ። ስዉእ ስነ ጥበባዊ ኢሳያስ ጸጋይ ነቲ መላእ ዕድመ ንእስነቱ ከፊሉ ዘዋህለሎን ዓቕምን ተውህቦን ንምስግጋርን ብሉጻት ስነ ጥበበኛታት ንምፍራይን ዝንባለን ባህግን ስለ ዝነበሮ፣ ኣብ 1994 ሸዊት ብዝብል ስም ዝፍለጥ ጉጅለ ትያትር ቆልዑ ኣብ ምውዳብ ዓቢ ግደ ካብ ዝነበሮም ገዲም ሞያዊ እዩ። ንኣባላት ጉጅለ ሸዊት ከኣ ብክልሰ ሓሳብን ብግብርን እናሰልጠነ ሞያ ንኸጥርዩን ፍልጠት ንኸዓጥቁን ብዝገበሮ ዘይሕለል ጻዕሪ፣ በዚ መንገዲ እዚ ዝፈረዩ ስነ ጥበበኛታትን ናይ መድረኽ ሰባትን ኣቦና ኢሎም ከም ዝጽውዕዎ ኩሉ ዝፈልጦ ሓቂ እዩ። ኣሻዕል እትብል ግጥሙ ምስ እነስተማቕር ድማ ትሕዝቶኣ ነዚ ይመስል። ዓዲ ትተሓመስ ብኣይ ብኣኻ፣ ዓቢዶም እዮም ክብሉ ንዓይ ንዓኻ፣ ኣነስ ጋልሄየ ዓይኒ ሒሜታ፣ ኣሻዓለይ ወዲ ኣርክበኒ ኢኻ። ኣሻዓለየ ዳስና ተራእዩኒ ወለ ኢሉ፣ ከይኮነ ክኾኖ ሓሊመሉ። ኣሻዓለየ ደቂ ዓዲ ብኣይ ይውዕሉ፣ ኣሻዓለየ ሽሩባይ ዘው ኢሉ ክነሳነስ። ፈገግታይ ክብለልካ ፍስስ ፍስስ፣ ኣሻዓለየ ዓዲ ብፍቕርና ትተሓመስ። ኣሻዓለየ ስጋረይ ሰጊረ ክበርቀልካ፣ ጥልፈይ ኣካዊነ ክነጉደልካ። ኣሻዓለየ ይቐበለኒ ድዩ ኣፈፌትካ? ካብዛ ጉጅለ እዚኣ መላእ ሃገር ዝንየተሎም ብሉጻት ሞያውያን ፈርዮም እዮም። ስዉእ ስነ ጥበባዊ ኢሳያስ ጸጋይ ብዘይካ እዛ ዝተጠቕሰት ጉጅለ፣ ንኹሎም ምስኡ ዝሰርሑ ስነ ጥበበኛታት ኣካላዊ ብቕዓት ዘለዎም ምእንቲ ክኾኑ፣ ካብቲ ዝተሓተ ምውስዋስ ኣካላት ጀሚርካ ክሳብ ዝለዓለ ኣልያ እናገበረ እዩ ዘስርሖም ነይሩ። ስነ ጥበባዊ ኢሳያስ ጸጋይ ኣብ ልቢ ህልዋት ኣብ ማህደር ጥበባት ሃገርና ንሓዋሩ ድሙቕን ዘይሃስስ ዝኽሪ ዝሓደገ ክኢላ እዩ። ሰብየ፣ ኤርትራዊ ሰብየ፣ ኣነ እውን ሰብ ኢኺ ኢለያ ንነብሰይ ስነይ ነኺሰ። ብስስዐ ተገፊዐ ህይወት ምስ ረሓቐት፣ ሰላም ጠፊኣ ዓመጽ ቀረበት። ክብረይ ተደፊሩ ግዙእ ምስ ኮንኩ፣ ሰብ ኣይኮንካን ምስ ተባሃልኩስ ምስ ተረገጽኩ። ሰብ ኢኺ ኢለያ ንነብሰይ ስነይ ነኺሰ፣ ኣብ ቆራሪ ለይታት ንፋስ ክሸብብ ብናህሪ፣ ንኣካላተይ ክድንድኖ ንሕሰመይ ክሓሪ፣ ጥሜተይ ክዛይድ ምፍጣረይ ከጽልኣኒ፣ መቓብር ጎረቤተይ ሞት ክትቀርበኒ፣ ሰብ ኢኺ ኢለያ ንነብሰይ ስነይ ነኺሰ። ኩልንትኑ ኣብ ስነ ጥበብ ኣጥሒሉ ዝነበረ ስዉእ ኢሳያስ፣ ዘፍረዮም ስነ ጥበባዊ ፍርያት ኣብ ታሪኽ ጥበባት ሃገርና ነባሪ ህይወት ዘርእዩሎም ዝሓለፈን ሓድሽ ኣፍደገ ዘርሓውን ዓበይቲ ሃገራዊ ሃብትና ከኣ እዮም። እዞም ዝተጠቕሱን ካልኦት ብዙሓት ፍርያትን ኢሳያስ ጸጋይ ኣብ ምምጻእ ናጽነት ኮነ ምውሓስ ሃገር፣ ሃገራዊ መንፈስን ናይ መኸተ ኒሕን ስምዒታትን ኣብ ምኹስካስ ጸብለል ዝበለ ግደ ነይርዎምን ኣለዎምን እዮም። ብጻዕራምነቱን ፈጠራውነቱን ልሉይ ቦታ ዝነበሮ ኢሳያስ ጸጋይ፣ ገና ሓድሽ መጽናዕታዊ ስርሓት ንኸፍሪ ኣብ ዝተበገሰሉ እዋን ብምኹላፉ ግና ብዘይቀልዓለም ንግምጃ ስነ ጥበብ ኤርትራ ዓቢ ክሳራን ሃጓፍን እዩ። ከምቲ ብዙሓት ቀረብቱን ኣስተማቐርቲ ፍርያቱን ዝብልዎ ድማ፣ ኢሳያስ ኣብ ሓደ ዘይኮነ፣ ኣብ ሕብረተሰብ ብዙሕ ኤርትራዊ ስነ ጥበባት ሓደ ድሙቕ ኮኾብ እዩ ወዲቑ። ኢሳያስ ጸጋይ ከም ደራስን ዳይረክተርን ጥራይ ዘይኮነ፣ ሓደስቲ ሓሳባት ምፍጣር፣ ስራሕ ምውዳብን ብኹሉ ዓቕምኻ ክሳብ መወዳእታ ነኺስካ ምሓዝን ዝኣመሰሉ ተረርቲ ባህርያት ዝነበርዎ ዕቱብ ሞያዊ እዩ ነይሩ። ዳእላን ጭርቃንን ዝፈቱ፣ ቀልጢፉ ዝሕወስ፣ ምስ ኩሉ ዓይነት ሰብ ክወሃሃድ ዝኽእል ዓይነት ሰብ እውን እዩ። ምስ ስነ ጥበባዊ ወይዘሮ ከዲጃ ኣድም ሓዳር ብምምስራት፣ ሚለን ኢሳያስ፣ ሪም ኢሳያስን ነባይ ኢሳያስን ዝበሃሉ ሰለስተ ቆልዑ ዝወለደ ኣቦ ኮይኑ፣ ብዘጋጠሞ ሃንደበታዊ ወቕዒ ኣብ ሆስፒታል ኦሮታ ንሳልስቲ ደቂሱ ክእለ ድሕሪ ምጽናሕ እዩ ኣብ ናይ ዕለት 23 ሓምለ 2012 ወጋሕታ ተሰዊኡ። ደራሲ፣ ገጣሚ፣ ዳይሬክተር፣ ሊቕ ስነ ጥበብ ኢሳያስ ጸጋይ ኣብ ንጡፍ ናይ ስራሕ ዕድመ ከሎ ምሟቱ እኳ ካብ ብዙሕ ፍርያት እንተትረፈና፣ ሓወልትታት ዝኾኑ ስራሓት ገዲፉ ስለ ዝሓለፈ ግና ኣይሞተን። ወትሩ ነባሪ፣ ወትሩ ህያው እዩ። ደጉዓ ህልው። እንታይ እዩ እዚ ሰብ መዋቲ ዝፍጠር? ሓደው ከይተወልደ ምስ ግኡዝ ዘይጽንበር፣ ሓደው ስለ ግብሩ ኣብ ክልተ ዘይምቀል፣ ምንባር ዶ ዘይምንባር ብርትዒ ዘይምለስ፣ ፍትሒ ዘየውጽእ እዚ ምግዛእቲ ትንፋስ። እዚ ወዲ ኣዳል ወዲ ደንደን ምሟት ለካ ንበዓል ሩሕ ምቑንንያ ዘሕልፈት፣ ተራ ምስ ማይ ኮይኑ ንኹሉ ዘዐንግል፣ ሓባእ ጅግና ኸኣዩ ገሊኡ መቓብር። እንታይ እሞ ኣሎዩ ካብ ሓቂ ዝጭክን? ገለን እናነበረ ዓወት ንዓይ ዳዊቱ፣ ገለን እናሓለፈ ዓወት ንሓፋሽ ማህሌቱ። እንታይ እዩ ባህሪ ገለ መለ ኣሕባሩ፣ ገመዳ እንዶኹኑ ሓንገርቲ መትከሉ፣ ገዳመይ ክሰፍር ክኽወል ካብ ዝኽሩ። ዓጽመ ደሙ ኣብ ኣዒንተይ እናሰረበ፣ መልኣከ ጽላሎቱ ናብ ህላወ እናቐረበ፣ ጨናግር ተግባራቱ መቓልሕ እናሃበ፣ ቅሳነት መንፈስ እሞ ውርሻ እንድዩ ምስጢሩ፣ ግዳም ዘስፍረኒ ዝኽውለኒ ካብ ዝኽሩ። መሬት ተሞጊታ ባህረዩ ካብ በለት፣ ጽንዓት ካብ መለሰ ልመና ሰማያት፣ ዕድሉ እኮዩ ኣይነበረን ብስለትዩ እቲ ሞት፣ ኣነ መን ኮይነየ መትበሩ ዘይቅነት፣ ቀልቢ መን ዓዲገ ዓለመይ ከቋምት። ከምኡ እንተበዚሖም ልቢ ዝልቦም፣ ከምኡ እንተበዚሖም ስራሕ ዝጣኦቶም፣ ከምኡ እንተበዚሖም ኤርትራ ዝሃሞም፣ ባዕለይ ደፊነዮ ስለምንታይ ይነብር? ዓለም ሕቖ ሂበ ገዳመይ ዘይሰፍር፣ ዓሚቑ ፍቕሩ ከም ዝናብ እንተወሪዱ፣ ለምለም ደሃዩ ኣብ ነግሕታት እንተዓሪዱ፣ ህይወት ሃገሩ ብሞት እንተሰሚሩ፣ ሞቱ ብህይወት ህዝቡ እንተቑጸልጺሉ፣ ገዳም ኣብጽሑኒ ክእለ ካብ ዝኽሩ። ንሱ ኣብ ኩሉ እዩ ዘሎ ዘይድህሰስን ዝጭበጥን፣ ሓይሊ መንፈሱ ሓይሉ ህልውን ምዉትን፣ ኪኖ ከዋኽብቲ ርሒቑ ንዒንተይ ይቐርበን፣ እንታይ ክበሃልየ ዝርእን ዘይርእን፣ ገዳመይ ሰፊረ ክልቲኡ ዘይስእን፣ ምስዩ ድምጺ ኣዕዋፍ ኣይሰምዐን፣ መኣዛ ዕምባባታት ኣይሸተተን፣ ዓልመት እናሓየኸ ሃገርዩ ዘሚሩ፣ ክስጣሕ እንተርኤ ንሞት ገጽ ከሊኡ፣ ገዳም እንተሰፈርኩ ቀረባ እንዴ ናብኡ፣ ንዘየሎ ካብ ዘልዕል፣ ምስ ዘህወሶ ካብ ዝነብር፣ ብዝኽሩ ካብ ዝልሎ፣ ተካእቲ ብዙሕለይ ሕልምታቱ እትፈትሑ፣ ገዳመይ ክሰፍር መሓሉለይ ብኡ። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንራኸብ ጸጽቡቕ ንምነየልኩም። ደሓን ቀንዩ።